በመንፈስ ቅዱስ አሐዱ አምላክ ክርስቶስ ክርስቲያን በወልድ ወለዳን በመንፈስ ቅዱስ መንፈሳውያን ተሰምኹም ስድራ እግዚአብሔር ከመይ ወይልኩም ከመይ አለኹም ሉል አምላክና እግዚአብሔር ናብ ሰዓትን ናብ ስለዝበፅሐና ክብርን ምስጋናን ኣምልኾን ውዳሴን ንዘለኣለም ንዕኡ ይኹን። ንሱ ክምለኽ ክውደህ ወትሪ ይተረፍ ናይ ሓደራ ኣደና ቅድስቲ ቅዱሳን ድንግል ማርያም ወላዲተ ኣምላክ መትሕተ ፈጣሪ መልዕልተ ፈጥራን ዝኾነት ክብርን ምስጋናን ይግባእ እሞ ክብርን ምስጋናን ይብፅሓ። ንኩሎም ጻድቃን ሰማዕታት ሃዋርያት ብመዓርጎም ክብርን ምስጋናን ይብፅሓዮም። ፍጹም ሰላም ናይ ኣምላኽና ኣብ ዘለኹምዎ ምስ ኩላትኩምን ምስ ኩላትናን ይኹን። ራይ እምበር ካብ ናይ እግዚኣብሔር ፍቓድ ልምዓንቲ ድማ ቀፂልና ንሪኦ ከምቲ ብዝሓለፈ ዝረኣናዮ ካብ ምስጢረ ስጋዌ ዝለዓሉ ሕቶታት ኣለዉ። ንሶም ከዓ መብዛሕትኡ ግዜ እንተደኣ ቃል ብቃሎም ወሲድናዮም ተረዲእናዮም እንታይ ከምፁ ይኽእሉ እዮም ማለት እዩ። መብዛሕትኡ ግዜ ክሓርቲ ዘምፅኦ ካብቶም መናፍቃን ዘምፅኦ ሕቶታት እዩ። ስለምንታይ እዩ ግን ቤተክርስትያንና ግቡእ ዝኾነ ምላሽ ስለ ዘለዋ ነዞም ሕቶታት እዚኦም እውን ከም ሕቶ ምፅያ ምስ መልሶም ኣቐሚጣትልና ስለ ዘላ ሕጂ ድማ ንዕኦም ርኢናን ከምኡ ድማ ናብ ዝቐፅእ ዘሎ ምስጢር ክንርኢ ኢና ማለት እዩ። እግዚአብሔር ንዓይ ዝዛረብ ልሳን ንኩልና ድማ ሰምዕ እዝነ ልቦና ክህበና ናይ ኣምላኽና ቅዱስ ፍቓድ ይኹነልና። ከምቲ ኣደና ቅድስት ልድያ ነቲ ዝወሃባ ዝነበረ ቃል ብፅሞና ስለ ሰምዐቶ እቲ ቃል ድማ ኣብኣ ሓዲሩ ንሂወት ገይሩላ ማለት እዩ። ስለዚ እምበር ኣነ ንስኹምን ድማ ቃል እግዚኣብሔር ክንሰምዕ ከለና ብፅሞና ክንሰምዖ ይግባአና። እንተደኣ ብፅሞና ሰሚዕናዮ ድማ ነቲ ዝሰማዕናዮ ከዓ ከነተግብሮ እንተደኣ ክኢልና ብትክክል ሂወት ዘውህብ ሂወት ዘለዎ ቃል እዩ ማለት እዩ። ስለዚ ሎማዓንቲ እንሪኦ ኣብ ወንጌል ማቴዎስ ምዕራፍ 27 ፍቕዲ 45 ዘሎ ሕቶ እንታይ ዝብል ብተሻዓይቲ ሰዓት ኢየሱስ ኤሎሄ ኤሎሄ ላማ ሰበክታኒ ኢሉ ብዓብይ ድምፂ ጨርሐ። እዚ ከዓ ኣምላኸይ ኣምላኸይ ንምንታይ ሓደካኒ ማለት እዩ። ኣምላኸይ ኣምላኸይ ንምንታይ ሓደካኒ ማለት እዩ። ነዚ ጥቕሲ እዚ መሰረት ብምግባር ንምንታይ ሓደካኒ ስለ ዝበለ ኣምላኽ ኣይኮነን ዝብሉ ኣለዉ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ክንዲ ደቂ ሰባት ሓጢኣትና ብምስካሙ ዝጸለየ ሕድገት ሓጢኣት ንክህበና እዩ ማለት እዩ። እግዚአብሔር ወልድ ካብ ሰለስተ ኣካላት ሓደ ኣካል እግዚአብሔር ወልድ ካብ ኣደና ቅድስት ድንግል ማርያም ካብ ስጋ ስጋ ካብ ነፍሳ ነፍሲ ወሲዱ ፍጹም ኣምላኽ ፍጹም ሰብ ኮይኑ ነቲ ንሕና ክንረኽቦ ዝግባና ነቲ ንሕና ክንቁፅዖ ዝግባና እግዚአብሔር ኩሉ ሽግር ኣብኡ ፀይሩ ኣብ መስቀል ተሰቂሉ ንዓና ሓርነት ይብና ማለት እዩ። ስለዚ ኣብ ትሕቶ ምልስ እንተዳኢልና ኣምላኸይ ኣምላኸይ ንምንታይ ሓደካኒ ማለት እንታይ ማለት እዩ እንታይ ኢልና ከም ቀዲምና ጠቕስናዮ ጎይታና ኣምላኽና መድሓኒትና ኢየሱስ ክርስቶስ ኣብ ክንዲ ደቂ ሰባት ሓጢኣትና ብምስካሙ ዝጸለየ ሕድገት ሓጢኣት ንክህበና እዩ። ስለዚ እግዚአብሔር ወልድ እግዚአብሔር ኣብን እግዚአብሔር መንፈስ ቅዱስን እዚኦም ሰለስተ ኣማልኽቲ ዘይኮነ ንበሲ ሓደ ኣምላኽ ማለት እዩ። ብኣካል ክንደዮም ብኣካል ክንደዮም ኣደናዶ ብኣካል ክንደዮም ስላሴ ወይለ ደቂስዎ እንደሆነ እሺ በአካል ቃል ሕይወት የስማዓልና በአካል ሰለስተ እዮም ማለት እዩ። ስለዚ እምበር ኣብን ወልድን
መንፈስ ቅዱስን ክንብል ከለና አብ ወልድ መንፈስ ቅዱስ ወልድ ካብ ክልተ አካላት ሓደ አካል ስጋ ካብ ደናስ ድማ ካብ ስጋ ካብ ነፍሳ ነፍሲ ዝወሰደ ስለዝኾነ እግዚአብሔር ወልድ ካብ አብን ካብ መንፈስ ቅዱስን ይንእስዩ ኢልካ ምምሃር ፍልጠት ዝጎደሎ ዳኣ እምበር ትክክለኛ ወይ ከዓ ኦርቶዶክስ ተዋህዶ ቤተክርስቲያን ነዚ ስነ አምልኾ ኣይተቀበሎን እያ ማለት እዩ። ስለዚ እምበር አምላኸይ ዘሎ ግን ንምንታይ እዩ ቀፂልና ክንሪኦ ኢና ማለት እዩ። ጎይታናን አምላኽናን መድሓኒናን ኢየሱስ ክርስቶስ እዚ ዝብሎ ዘሎ ንዓና ንምስትምሃር እዩ። ንዓና ንምስትምሃር ክንቆልና ጎይታናን አምላኽናን መድሓኒና ክርስቶስ ንሱ አምላኽ እዩ። ንሱ ንዓና ምስኡ ከዓርቀና መፀ። እግዚአብሔር ወልድ ካብ ልደቱ ክሳብ ስቕለቱ ኩሉ ከም ሓደ ሰብ ብፀጋን ብጥበብን ዓበየ። ግን ሓንቲ ነገር ከይፈፀማ ዝፈፀማ ነገር ኣሎ ማለት ንሳኻ እንታይ ሓጢኣት እያ ማለት ብዘይካ ሓጢኣት ኩሉ ምእንታ ንኽብል ፈፀሞ ማለት እዩ። ስለዚ እግዚአብሔር ወልድ ስጋ ስለዝለበሰ እዚ ንምንታይ ሓደካኒ ዝብል ዘሎ ሰብ ስለ ዝኾነ እዩ። ንዕኡ ክሰምዖ ዝኽእልሲ ሓደ አካል ኣሎ ንስኻ መን እግዚአብሔር አብ ኢሎም ዝዛረብሉ እዮም። ግን እዚ ፍፁም ጌጋ እዩ። ምክንያቱ ኣብ ቀዳማይ ጢሞቴዎስ ምዕራፍ 1 ርኢና ነርና ቀዳማይ ማለት እዩ። ስለዚ እምበር እግዚአብሔር ወልድ ማለት እግዚአብሔር ወልድ ክንኮልና አብን መንፈስ ቅዱስ ምስኡ ህልዋን ስለ ዝኾኑ ምስ ባዕሉ ይዓሪቁና ማለት እዩ። ምስ ባዕሉ ንኽዓርቀና ከዓ ኦ አበይ በለ። ኦ መን በለ? ኦ አበይ በለ። ንሱ አምላኽ ዘጸድቕን ዝኹንንን ምዃኑ ኣብ መስቀል ከሎውን እንታይ ኢሉ ንሪኡ ንዝኽረዳና ነቲ ኣብ የማኑ ተሰቂሉ ዝነበረ ሽፍታ ብመንግስትኻ ክትመፅእ ከለኻ ዘክረኒ ምስ በሉ እንታይ ኢሉ ኣብ ወንጌል ሉቃስ ዘሎ ምዕራፍ 23 ፍቕዲ 42 አምላኽነቱ ንኸረድእ ሎሚ ምሳይ ኣብ ገነት ከም እትኸውን ብሓቂ ይብለካ ኣለኹ በሎ። ይኹም አምላኽ ምዃኑ በዚ ጥቕስ እዚኣ ክንረጋገፅ ንኽእል ኢና ማለት እዩ። ስለዚ ሎሚ ምሳይ ኣብ ገነት ከም እትኸውን ብሓቂ ይብለካ ኣለኹ በሎ። ከም ዝፍለጥ ክኸውን ከም ዝፈለጠ ክኸውን ይኹን ዝጸድቕ ዝኹንን ሓደ እግዚአብሔር እዩ። ንሱ ከዓ አምላኽ ወዲ አምላኽ እንተዘይከውን ኣብ ገነት ምሳይ ክትከውን ኢኻ ኣይበሎን። ቅዱስ ዮሃንስ ኣብ ራእዩ እንታይ ኢሉ እቲ ቅዱስ ሓቀኛ መርሖ ዳዊት ዘለዎ ንሱ ምስ ከፈተ ሓደ እኳ ዘይዓፁ ንሱ ምስ ዓፀወ ሓደ ንሱ ምስ ዓፀወ ከዓ ሓደ እኳ ዘይከፍት እንዳበለ ኣብ ራእይ ዮሃንስ ምዕራፍ 3 ፍቅዲ 7 ገሊፅልና ኣሎ ማለት እዩ። እዚ ድማ ብዛዕባ ምንታይ ይዛረብ ዘሎ ብዛዕባ ስልጣኑ ኣብሪሂልና ማለት እዩ። ንሱ ምስ ከፈተ ሓደ እኳ ዘይዓፁ ንሱ ምስ ዓፀወ ከዓ ሓደ እኳ ዘይከፍት። ስለዚ ራእይ ዮሃንስ ምዕራፍ 3 ፍቅዲ 7 ንምልከቶ ማለት እዩ። እዚ ክብል ከለካ ብዛዕባ ስልጣኑ ኣብሪሂልና እዩ። እሺ ቅፅል ኣቢልና ስለምንታይ ዳ ኣምላኸ ይበለ? ስለምንታይ ኣምላኸ ይበለ? ኣምላኸይ ዝበለ መን እዩ? እግዚአብሔር ወልድ እንድሓቀ ንሱ ንጹህ ክንሱ ንዓና ኣርአያ ንምዃን ጸለየ። ሓጢኣት ብዙሓት ፀረ ምእንቲ በደለኛታት ከዓ ለመነ። ትንቢተ ኢሳይያስ ምዕራፍ 53 ፍቅዲ 12 ንምልከት ማለት እዩ። ንሱ ንጹህ ክንሱ ስለዚ እግዚአብሔር ብባህሪኡ ቅዱስን
مسجونني نحنا نمسجن نحنا نبعدنا نخنبار هذا أمبر እግዚአብሔር ንሕና መስጊናዮ ንሕና ወዲስናዮ ኣይ ወዲስናዮ ንሱ ብባህሪኡ እንታይ እዩ ቅዱስ እዩ ማለት እዩ። ስለዚ እግዚአብሔር ወልድ ካብ ሰለስተ ኣካል ሓደ ኣካል ክወርድ ዝገበሮ ግን እንታይ እዩ እንተደኣይልና ከውርዶ ዝኸኣለ ኣቦና ኣዳም ኣብ ዝገነት ዘሎ ፍረ ኩሉ ብላዕ ካብዛ ዕፀ በለስ እዚኣ ግን እንታይ ካይትበልዕ ተባሂሉ ኣቦና ኣዳም ንዓ ሓዲኽ ነብር ከሎ ድሕሪ 7 ዓመት ግን እንታይ ገበረ ካብታ ኣይትብላዕ እያ ዝተባሃለ ሰይጣን መፂና ኣዳም እንታይ ኢልዎ ኦ ኣዳም ንጉስ ሰማይን ምድርን ምስ በሎ ኣይ ኣዳም ኣይተቐበሎ ነቲ ሓሳብ ነፂግዎ ሰይጣን ርጉም እዩ። ሰይጣን ሎሚ ብብዙሕ ዓይነት መንገዲ ዝመፅእ ፈታዊና ይመፅእ ብዕርክትና ይመፅእ ببزح من قدي كما أننا خيلي جين نحنا خمس عرنا خيل كيف من تاي نحنا خمس عرنا خيل بس أظن صلاة سجدان مالتي زيهم أصوات حدا كريستيان سلوز خونه مالتي سلازي እግዚአብሔር نبنا آدم تي كابتا فريتو لعم سولو نع حدا نروحنا بهوان كيدن تايلو أو نجستي أو هوان نجست ما يمدرن زلا نتقال قلبها تقبلته ማለት እግዚአብሔር ሲ አው ይተፈጠረ ዘሎ ማለት እግዚአብሔር ሲ ካብዚ ሁሉ ፍረ ብልዕልኩም ካብዚያስ ስለምንታይ ትብልዕልኩም አምላኽነቱ ንኸይትሕድግዎ ኢልኮ እዩ ኢሉ ቀይናን ዝኾነ ትምህርቲ ሎሚ ቀይናን ዝሕለፈ ትምህርቲ ብዙሓት እዮም ቀይናን ምዃኑ ከነረጋግፅን ክንፈልጥን ክንርዳእንካ ንሕና ይግባና ማለት ተኹላ ሎሚ በጊዕ መሲሉ ኣብ ማእኸልካ ይኣቱ كساب عدل زركب كسابتي نستو دلي وزل علامة زهرنك مساخان دات ما تاسلي زغير موداتو جن فحت انقر حبل سلتنا باقي مالك سلتن مؤمنان قد يبلون يتي سلم مؤمنان قد زلوقنا ابو صنيعو نعين اتزقبا قال እግዚአብሔር እንዳመገበ ተሳተፍቲ ሱታፊ አምላክ ማለት ካብቲ ቅዱስ ጎን ክቡር ደሙን ክወስዱ ከም ዘለዎም ዝገብር ጓሳ እዩ ማለት ትጽኑዕ ጓሳ ዝበሃል ማለት ተኹላ ግን ንጉዚኡ ንኸመስል ኣብ ማእኸልካ ዕኒኒ ይብል እሞ እታ ዘድልያ ሰዓትን ዕለትን ሰኣኽልትካ እቶም ዘድልዮም ነገራት ሒዙ ይኸይድ ብለስ ቀብለኩ ናብቲ ዝነበርና ስለዚ ሰይጣን እንታይ ኢልዋ ካብዚ ኩሉ ብልዑ ዝበለኩም ካብዚ ኣይትብልዑ ዘለኩምስ ኣምላኽነቱ ንኸይትሕድግዎ እዩ ምስላ ንሳውን ቀልጢፋ ነቲ ቃል ሰሚዓ ካብቲ ፍረ ልዒላ በሊዓን ኣዳም ሰብልዐቶ እታ ጉዳይ ትእዛዝ ወይባ ዝነበረት ትእዛዝ ተጥሒስካ ሞት እዩ ማለት እዩ ስለዚ ካብኣም ዝበልዑ ናይ ሞት እዮም መይቶም ማለት እዩ ሞት ጥራይ ኣይኮነ ናይ ሞት ምክንያቱ እንተዳ በሊዕኩም ካብዚኣ ናይ ሞት ክትሞት ኢኹም ዝብል ትእዛዝ ስለተዋሂቦም ዝነበረ ማለት እዩ ምስ ሞቱ ግን እግዚአብሔር እንታይ ኢሉ እግዚአብሔር ፈቀር አምላኽ ይዘልና ሎሚ ሰብ ንስተወሰነ ግዜ ክጽመመካ ይኽእል እዩ ድሕሪ ዝተወሰነ ግዜ ግን ሕቁ ሂብካ ሰላም ከይበለካ ወይ ስቅብል ይኽእል እዩ እግዚአብሔር ግን ኣነ ከምዚ ጌርኩም ኢኹም ኣይፈልጠኩምን ዝብል አምላኽ ኣይኮነን ዘለና እኳስ ጾር ዝኸበደኩም ንዑና ባይ ኣነ ክዕርፈኩም እየ نعاي قد يكون أبارنا تنبر اللهم سلازي ناتي أيكونكم أيفلتكم من زبل أملاح يكون ننزل لنا نعونا باي أنا كعرفكم صاركم كراقفلكم سلازي نحنا ناقو نخدمت نسخات صورنا نحراقفلنا اجزي أبيهر كل اجزي مصوع عنا يمالد سلازي اجزي أبيهر كابتي أي تبلعو استبهالو فري مزبلعو اجزي أبيهر نادام حاد حتى حاتي دوه ንስኻ እንታይ እዩ እንተዳኢልና ኦ ኣዳም ኣይትየውቱ ኣዳም ኣበይ ኣለኻ ዝብል ሕቶ እዩ ኣዳም ኣበይ ኣለኻ እግዚአብሔር ልብን ኮላሊትን ዝምርምር ኣምላኽ ኣዳም ኣበይ ከም ዘሎ ጠፊእዎ ይኮነን ታይዳ እግዚአብሔር ፍቃድናትና ይደሊ ፍቃድናትና የሊ እዩ ማለት እዩ ኦ ኣዳም ኣይትየውቱም ዘሎ ኣዳም ኣበይ ኣለኻ ዘሎ እታ ደጋፊት ኮን ዝሃብካኒ
ኣስሒታትኒ ኢሉ ኣዳም ነድና ሔዋን እንታይ ዓሪብላ ከስ ቀሪብላ ማለት እዩ ከሕፁረ ምክንያቱ እቲ ምስጢረ ስጋዌ ብኸመይ ከም ዝመፀን እቲ ስለምንታይ ኣምላኽ ኣምላኽ እዩ ዘሎን ንዕኡ ስለ ዝገልፅ እዩ ማለት እዩ ካብኡ እታ ሔዋን ደጋሂቶም ዝሃብካ ነሲ ሰብሒታትኒ ሔዋን ምስ ታሕተት ከዓ ከምዚ ኢሉ ተመናትሒት እንዳበሉ እቲ ዘጋጠሙ ኩሉ ነጊሮም ማለት እዩ እግዚኣብሔር ግን ንሱ ስለ ዝነገሩ ምሕረት ኣይረኸቦን ሓደ ነገር ኣብዚ ክንርዳእ ይፈቱ ማለት እዩ ምናልባት ኣብ ናይ ሓጢኣት ሂወት እንዳሃለና ብምኽንያት ካብ ንስሓ ንርሐቕ ሰባት እንተደኣ ሃሊና እቲ ነቕርቦ ዘለና ምኽንያት ከድሕነና ይክእል እዩ ገበንና ሸሸፊና ነብር እንተደኣ ሃሊና ኣብ ምሳሌ ዘሎ ገበኑ ዝሽፍን ሰብ ኣይሰልጦን እዩ ዝናዘዝ ግና ካብ እግዚኣብሔር ምሕረት ይረክብ ስለዚ ካብ እግዚኣብሔር ምሕረት ንረክብ እንተደኣ ኮይንና ምስ እንናዘዝ እዩ ናብ እግዚኣብሔር ምስ እንቐርብ እዩ ምስ እግዚኣብሔር ርክብ ዝህልወና እዩ ስለዚ እግዚኣብሔር መወዳቱ እንታይ ኢሉን ኣዳም ካብ ጓልጓልካ ተወሊደ ከድሕነካ እየ እዩ ዝበሎ ካብ ጓልጓልካ ተወሊደ ከድሕነካ እየ ጓልጓል ተባሂላ ዘላ መን እያ ተላኢልና ኣደና ቅድስቲ ቅዱሳን ድንግል ማርያም እያ ማለት እዩ ካብኣ ተወሊደ ከዓ ብጥበብ ብፀጋ ካብ ህፃንነቱ ክሳብ ስቕለቱ ከዓ ኩሉ እቲ ሰብ ዝገብሮ እንዳገበረ ዓብዩ ብዘይካ ሓጢኣት ማለት እዩ ኣብ መስቀል ተሰቂሉ ከዓ ኣዳም ናይ ሞት ዝሞቶም ሞት እንዳገበሮ ሂወት ቀየሮ ማለት እዩ ሂወት ሂብና ካብ ባርነት ናብ ሓርነት ኣውፂና ካብ ጉዛኣት ናብ ገዛእቲ ኣምፂና ምክንያቱ ኣብ ናይ ሶኒ እንተደኣ ርኢናዮሲ ፈቀደ እግዚ ኣብ ገዙ ዘሎ ኣዳም ህዝነዎ ትኩስ ዘለል ነቲ ዝሓዘነ ኣዳም ናብ መንበሩ ክመልሶ ፈተወ እግዚኣብሔር እዩ ነቲ ዝወደቀ ሎሚ ኣብ ግዜ ውድቀትና ሰብ ይርሕቀና እምበር ኣብ ግዜ ውድቀትና ሰብ ኣይቀርበናን እዩ ሰብ ዝቐርበካ መኣሲ እንተደኣ ኢልኩም ሓጎስ ደስታ ክገብር ከለካ ወላ ሓላፍ መንገዲ ምሳ ክትሕጎስ ሰብ ንሰብ ዘልዮ ኣብቲ ጥንኩር እዋን ማለት እዩ ኣብቲ ናይ ሽግር ግዜ ኣብቲ ናይ ሽግር እዋን ሰብ የድልየካ እዩ ሰባት ግን ዋላ እኳ ኩሉ ተዘይኮነ ኣብ ግዜ ተሸጊርዎ ዘሎ ሰብ ኣብቲ ፀግዒ ክትኮነ ዝግባካ ግዜ ሕቆኻ ሂብካየ ትኸይድ ግዜ ኩሉ ይሓልፍ እግዚኣብሔር ቀያርታ ይኽእል ንዘለሎ መዓንቲ ናይ ውድቀት ግዜ ፅባሕ ከዓ ናይ ዓወት ግዜ ክገብሮ እዩ ስለዚ እግዚኣብሔር ነቲ ናይ ባርነት ዝነበረና ናይ ባርነት ሂወት ኣብቅዑ ናብ ናይ ሂወት ናብ ናይ ዘለዓለም ሂወት ኣምፃና ብሂወት ክንነብርካ እግዚኣብሔር ሂወት ሃበና ድሕሪ እግዚኣብሔር ሂወት ምሃቡ ግን እንታይ ኣሎ እዩ ብፍቓድና ንሰርሖ ሓጢኣት ኮይኑ ኣሎ ንዕኡ ከዓ ብንስሓ ክንምለስ ከም ዘለና ይነግረና ማለት ስለዚ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ስለምንታይ ደኣ ኣሎ ኣምላኸ ይበለ ንዝብል ኣርኣያ ንምዃን ምክንያቱ ጎይታናን ኣምላኽና መድሓኒትና ኢየሱስ ክርስቶስ ኣብ መዋእሊ ስብከቱ ክመላለስ ከሎ ክሰብክ ከሎ ገይሩ ግበሩ ኢሉና ምክንያቱ ጸልዩ ጸልዩ ጸይሙ ጽሙ ቀሪቡ ቁረቡ እዚ ኩሉ ጎይታ ንሃዋርያት ኣርኣዮም ሃዋርያት ከዓ ንመላእዩ ንኣበው ኣበው ከዓ ነቦታትና ኣቦታትና ከዓ ንዓና ንሕና ከዓ ንደቅና ስለዚ እዚ ዝጸልይ ጸሎት እምበር ንዓና ኣርኣያ ንምዃን ከመይ ኢልና ክንጽሊ ከም ዘለና እንታይ ኢልና ክንጽሊ ከም ዘለና ክነግር እግዚኣብሔር ወልድ እንዳገበረ ጸለየ ማለት እዩ ኣቦይ ዝገብርዎ ኣይፈልጥን እሞ ይቕረበለሎም እንዳበለ ኣብ መስቀል ግን ስለቶም ዝሰቕልዎ ዝነበረ እንዳገይሩ እዩ ጸልዩ ማለት እዩ ከም ዝብል ኣብ እዋን መከራ እንታይ ክንገብር ከም ዘለና ምእንቲ ከርእየና ኣብ ጌተ ሰማኒ ኮነ ኣብ መስቀል እንዳጸለየ ንሕና ኣሰሩ ተኸቲልና ክንጸሊ ከም ዘለና መሃረና ማለት እዩ ቅዱስ ጴጥሮስ እውን ነዚ ኢኹም ዝተፀዋዕኹም ክርስቶስ ከዓ
ምእንቲ ኣሰሩ ክስዕቡ ኣርኣያ ሓደገልኩም ምእንታኹም ከዓ መከራ ፀገበ ምእንትመን ምእንታና መከራ ፀገበ ማለት እዩ። ስለዚ እግዚአብሔር አምላክ ንዓና ገይሩ ግበሩ ኢልና ስለዚ እምበር ኣቦታትና ኢሎሚ ገይሩ ግበሩ ተነሲሖም ተነስሑ ቀሪቦም ቁረቡ ዘይጠዓንካዮ ነገር ንሰብ ዋላ ባህልና ተራእሪኢኹም ብሩኻት ኣሕዋተይ ማይ ክትህብ ከለኻ ድዩ ስዋ ክትህብ ከለኻ ድዩ ኣዴታትናስ ካብ ታሕትና ዝመፃ ማለት እዩ ካብ ታሕትና ዝመፃ ኣብ ኢደን ደፊአን ፊትየን ዝብላ ሓቀይ ስለዚ ጎይታና ገይሩ ግበሩ ይለና ማለት እዩ እዚ ነገር ዝብል ዋላ ባህልና ተራእሪኢናስ ልሙድ እዩ ከምኡ እንዳገበራ እየን ዝባኻ እቲ ሰዊት ስክፍታ ዘይብሉ ፍርሓት ዘይብሉ ኮይኑ ንክሰትሲ ከምኡ ገይረን ሂባ ማለት እዚ እቲ ደስ ዝብል ባህ ዘብል ነገር እዩ ማለት ሰይጣን ኣብ ልቦ ሓደ ክፉእ ነገር ንኸይገብር ቀዳምነት እንታይ እዩ ንዓኻ እቲ ኣባኻ ክወርድ ዘይደሊ ነገር ኣብ ብፃይካ ክወርድ ኣይትለዮ ማለት እዩ ምክንያቱ ንዓኻ ዝጎድኣካ ነገር ስለምንታይ ንብፃይካ ክጎድእ እንድዩ ስለ ብፃይካ ክትሓሊ ስለቶም ከማኻ ዝመሰሉ ሰባት ክትሓልየሎም ይግባእ ማለት እዩ ክንሓልየሎም ይግባእና ምክንያቱ ኣምላኽና እግዚኣብሔር ምስ ሓጢአተኛታት ምስ ቀረፅትን እዩ ዝኸይሎም ክኸስቦ ከሎሲ እግዚኣብሔር ናብዚ ምድሪ ዝመፀ መቸም ንሓጥኣን ኢሉ ይመፅኡ ንፃድቃን ይኮን ፃድቃንሲ ብግብሮም ፀዲቆም እዮም ሓጥኣን ግና ኣብ ናይ ሓጢአት ስለ ዘለዉ ንዕኦም ካብቲ ናይ ሓጢአት ንኸውፅእ ይመፅኡ ንሓጥኣን እንታይ ንክህብ ሂወት ንክህብ ማለት እዩ ሎሚ ድማ ኣነ ንስኹምን ሰብ ብዙሕ ዓይነት መለክዕ ክህልዎ ይኽእል እዩ ብዛረቡ ድዩ ብካይዱ ድዩ ብከላድን ድዩ ብዝተፈላለየ ዓይነት ክትገልፆ ትኽእል ኢኻ ግን ቅርብ ኢልካ ሽጉሩ ክትዕልሉ ይግባእ ክሰምዑ ይግባእ መለሲ ውሽጡ እንተዳ ሰሚዕኻዮ ሽጉር እንተዳ ሰሚዕኻዮ እግዚኣብሔር ንዕኡ ዝኸውን መንፈሳዊ መኽሪ እትልግሰሉ እዩ ማለት እዩ እዚ ክብል ከለኹ ምስጢርና ነዳባይ ነውፃዮ ወይ ንዝኾነ ሰብ ንገሩ ማለት ኣይኮነ ንኣብነት ኣብ ነፍሲ ኣለና ንኩልና ሓቀይ ኣብ ነፍሲ ዘይብልና እንተዳ ሃልና ግን ኣብ ነፍስና ክንሕዝ ይግባአና እዩ ስለዚ ንኣብ ነፍስናስ ኩሉ ንነብሮ ኣብ ነፍስና ምክንያቱ ምሰባት ነፍስና ከራኽበና ስልጣን ስለ ዘለዎ ማለት እዩ ካብ ኣብ ነፍስና ወፃኢ ግን ንዝኾነ ክንህብ ኣይንኽእልን ክነግርሲ ኣይግባእና ምክንያቱ ስርዓት ኣይኮነን ስርዓት ንኣበ ነፍስኻን ምስ እግዚኣብሔር ኣምላኽካን ደኣ እምበር እቲ ምስ ኣብ ነፍስኻ ዝገበርካዮ ዋላ ንወላዲትካ ኹን ንወላዲኻ ኣይንገር ምክንያቱ ንስኻን ኣብ ነፍስኻን ኣምላኽካን ዝፈልጦ ክኸውን እዩ ዝግባእ ማለት እዩ ስለዚ እምበር እግዚኣብሔር ኣምላኽና ድማ ነዚ ይምሂሩና ኣሰራሰሩ ንኽንስዕብ ኣርኣያ ሓዲጉልኩም ምእንታኹም ከዓ መከራ ፀገበ ምእንቲ መን ምእንታና ማለት እዩ ንሕና ሎሚ ምእንቲ ብፃይና ፅፍርና ይንሰድድን ማለት እዩ ከመይ ዝበሉና ድና ቁሩ ከቢድ እዩ ማለት እዩ እቲ ፍቕሪ ስለ ዝዛሕዘለ እዩ ጌታና ንኣምላኽና መድሓኒት ኢየሱስ ሓንቲ እኳ ሓንቲ ሓደ ሰብ እኳ ክጠፍእ ድልየቱ ኣይኮነን ማለት እዩ ምክንያቱ 99 ገዲፉ ንኣዳም ከናዲ እዩ ንኣዳም ከድሕን እዩ ናብ መደር መፂና እዩ 99 ኣባጊዕ እንተደኣ ሃሊናኹምሲ ነተን 99 ኣባጊዕ ገዲፍኩም ነቲ ሓንቲ በጊዕ ዝጠፍአት ክትደልዩ መቸ ኣይምኸድኩም ሓቂ ዘረባ ስለዚ ምክንያቱ ተን ዝበዝሓ ስለ ዘለዋ ማለት እዩ ኣይ በዓላት ፈልእ ሮማይ ንዓኣ ክደለኸበሎ እዘን ዝበዝሓ ክጠፋ የልና ስቕኢና ክንብል ነርና ማለት እዩ እግዚኣብሔር ግን ነተን 99 ሓዲጉ ንኣዳም ንኸድሕን እግዚኣብሔር እውን እንታይ ገበረ ካብ ኣደና ኣድዚ ማርያም ካብ ስጋ ስጋ ካብ ነፍሳ ነፍሲ ወሲዱ ፍፁም ኣምላኽ ፍፁም ሰብ ኮይኑ ኣድሒንና ማለት እዩ ድሕነት ፈፂሙልና እግዚኣብሔር ኣቅረብኩ ለከ ማይ እሳተ ኢደ ኢደከ ዘመረፅከ ዝበሎ እግዚኣብሔር ኣምላኽና ናይ ምርጫ ኣምላኽ እዩ ኣምላኽና ናይ ግዴታ ኣምላኽ ኣይኮነን ኣምላኽና ናይ ምርጫ ስለ ዝኾነ እግዚኣብሔር ማይን ሓውን ቀሪበልካ ኣለኹ ኢልካ ናብ ዝመረፅካዮ ስደድ ስለዚ ማይን ሓውን ተባሂሉ ዘሎ ሂወትን ሞትን ኣብ ቅድመና እዩ ዘሎ እቲ ሂወት ዝመረፀ እንታይ ይኸውን ብሂወት ይነበር
እቲ ሞት ዝመረፅኻ ብሞት ይነብር ናይ እግዚኣብሔር ድልየት ግና ብህይወት ምንባር እዩ ስለዝኾነ ከዓ እግዚኣብሔር ንኣዳም ንኸድሕን መከራ ፀገበ እንዳበለ ናይ ክርስቶስ ህይወት ንዓና ኣርኣያ ምዃኑ ገሊፅልና ኣሎ ማለት ኣብ ቀዳማይ ጴጥሮስ ምዕራፍ 2 ፍቕዲ 21 ከምኡውን ሉቃስ ምዕራፍ 23 ፍቕዲ 34 ግብረ ሃዋርያት 7:60 ክንምልከት ንኽእል ኢና ማለት እዩ እቶም ሰቐልቱ መን ምዃንካ ምእንቲ ክፈልጡ መፅሓፍ ክርእዩ ንኸመልከቶም ኦሌሄ ኦሌሄ ላማ ሰበክታኒ በለ ኦሌሄ ላማ ሰበክታኒ በለ ብሕጊ ኣይሁድ መዝሙር ዳዊት ብምዕራፍ ወይ ብቁፅሪ ዘይኮነስ ብኣርእስቱ ብክፍሊ ናይቲ መዝሙር እዩ ዝፍለጥ ነይሩ ማለት እዩ መፀውዒ ናይ ነፍሲ ወከፍ መዝሙር መጀመርታ ዘሎ ሓረግ ወይ ከዓ ቃል ናይቲ መዝሙር እዩ እዚ ልክዕ ከምቲ ኣብ ቤተ ክርስቲያን ኣቦታትና ካህናት መዝሙር ከንብቡን ዝዕድልዎ እዩ ጎይታናን ኣምላኽናን መድሓኒና ኢየሱስ ክርስቶስ እምበኣር ንኣይሁድ ኣታ ኦሌሄ ኦሌሄ እንዳበለት ትጅምር መዝሙር 22 ገሊፅልኩም ገንፂልኩም ኣንብቡ ትንቢት ትፍፅሙ ከም ዘለኹም ክትፈልጡ ኢኹም ብምባል እዩ ኦሌሄ ኦሌሄ ዝብል መዝሙር 22 ዘማራይ ቅዱስ ዳዊት ብዛዕባ ስቕለት ጎይታ ዝተነበዮ ቃል ዝሓዘ እዩ ማለት መዝሙር ዳዊት መዝሙር 22 ፍቕዲ 7 ክሳብ 8 ቀፂልና ክንሪኦ ንኽእል ኢና ማለት ስለዚ ምእንቲ ድሕነት ደቂ ሰባት ዝበሎ እምበር ምእንቲ ነፍሱ ኣይነበረን ምእንቲ መሊልና ምእንቲ ደቂ ሰባት ዝበሎ እምበር ምእንቲ ነፍሱ ኣይነበረን ምክንያቱ ንሱ ኣምላኽ እዩ ኣምላኽ ናብ ኣምላኽ ክፅሊ ይክእልን እዩ ስለዚ ሓደ ኣምላኽ እዩ ዘለና ንሱ ከዓ እግዚኣብሔር ኣብን እግዚኣብሔር ወልድን እግዚኣብሔር መንፈስ ቅዱስን ክንብል ከለና ሰለስተ ኣማልኽቲ ዘይኮነስ ሓደ ኣምላኽ ከምቲ ንኣብነት ከረዳኩም ኮይነሲ ገረብ ኣለ ንበል ሓንቲ ገረብ ኣላሲ ነዚ ሓንቲ ገረብ ሰለስተ ኣካላት ኣለውዋ ኣብይ ዘለዎ እንታይ ትብሉ ሰለስተ ኣካላት ኣለውዋ ሓደ ሰራውር ካልኣይ ጉንዲ ሳልሳይ ጨንፈር ወይ ከዓ እቲ ቆፅሊ ማለት እዩ ቆፅሊ ዝሓዝ ጨንፈር ማለት እዩ ስለዚ ሰለስተ ኣለውዋ ነዛ ገረብ እዚኣ ክንሪኣ ከለናሲ ሰለስተ ክፋል ስለ ዘለዋስ ገረብ እዚ ቆፅሊ ጉንዲ ሰራውር ኢልና ብቻ ኣይኮና ንፅዋዕ ገረብ ኢልና ንፅዋዕ ግን ሰለስተ እዮም ዘለውዋ ማለት እዩ ሓንቲ ገረብ ኢልና ንፅዋዕ እምበር ሰለስተ ገረብ ኣይኮና ንብላ ስለዚ ኣጋእዝቲ ስላሴ ድማ ኣብን ወልድን መንፈስ ቅዱስን ክንብል ከለና ሓደ ኣምላኽ ዳ እምበር ሰለስተ ኣማልኽቲ ኣይኮኑን ማለት እዩ ስለዚ እዚ ፀሎት ዝፀለዮ ንምንታይ እዩ እንተኢልና ንደቂ ሰባት ንትምህርትናን ንኣርኣያናን ከምኡ ከዓ ዝገበሩ ዳ እምበር ምእንቲ ነፍሱ ኣይነበረን ብመለኮት ምስኡ ሓደ ዝኾነ ኣብ ማለት ኣቦ ካብ ዘለዓለም ተፈልይዎ ኣይፈልጥን እዩ ተፈልይዎ እንታይ ይገብር ኣይፈልጥን እዩ ኣነን ኣቦን ኣነ ኣብ ኣቦ ከም ዘለኹ ኣቦ እውን ኣባይ ከም ዘሎ ዶ ኣይትፈልጡን ኢኹም ከም ዘሎ ዶ ኣይተኣምንን ኢኻ እንዳበለ ወንጌል ዮሃንስ ምዕራፍ 14 ፍቕዲ 10 ክንምልከት ንኽእልና ማለት እዩ ግናኸ ኣቦይ ምሳይ እዩ እሞ በይነይሲ ኣይኮንኩን ወንጌል ዮሃንስ ምዕራፍ 6 ፍቕዲ 32 ኩሉ ሻዕ ባህ ዝብሎ እገብር እየ እሞ በይነይ ኣይሓድገንን እዩ በሎም ወንጌል ማቴዎስ ምዕራፍ 26 ፍቕዲ 29 ከም ዝበሎ ከምዚ ሰለስተ ጠቐስታት ብምንፅፃር ጎይታናን መድሓኒትናን ኢየሱስ ክርስቶስ ምእንቲ ድሕነት ሓጢኣትና ዝተዛረቦ ቃል ከም ዝነበረ ንርዳእ ማለት እዩ ካብ ኣቡ
ኣብ ዝኾነ እዋን ኣይተፈልየን ማለት ካብ ኣብን ካብ መንፈስ ቅዱስ እንታይ ኮይኑ ኣይፈልጥን እዩ ተፈልዩ ኣይፈልጥን እዩ። ምፍላይ ዝበሃል ካብ ኣብኦም ምብልላፅ ዝበሃል የለን። ኣብ ወላዲ ወልድ ወላዲ መንፈስ ቅዱስ ተገባሪ መንፈስ ቅዱስ እንታይ እዩ? ኣብ ወላዲ ወልደ ወላዲ መንፈስ ቅዱስ ሰራፂ ቃልዮት ማለት ነው። ስለዚ እዚኦም ነናተን ግብሪ ዋላ እኳ እንተሃለወ ኣብ ካብ ወልዲ ኣይዓብን እዩ ወልድ ካብ ኣብ ኣይዓብን እዩ። ስለዚ እዚኦም ብስልጣን እንታይ እዮም ሓደ እዮም ማለት እዩ። ኣብ ወንጌል ዮሃንስ ምዕራፍ 10 ፍቕዲ 30 ዘሎ ዋላ ዝክሰድዎ ትኽእሉ ኢኹም ሓደ ምዃኖም ብስልጣን ይገልፀልና ማለት እዩ። ስለዚ ንኣቦ ምፅዋዕ ኣልይዎ ኣይኮነን ፀዊዕዎ። እንታይ ደኣ ንሕና ኣብ እዋን መከራና ኣብ እዋን ሽግርና እንታይ ክንገብር ከም ዘለና ኣርአያ ክኾነና ክምህረናን ፀውዖ ንዓና ታገብር ኣርአያ ንክኾነና ማለት እዩ። ቀፂሉ ዘሎ ሕቶ እንታይ ዝብል ኣብ ወንጌል ዮሃንስ ምዕራፍ 20 ፍቕዲ 18 ዘሎ ሕቶ እዩ። ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ በልዮም በላ። ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ በልዮም በላ። ወንጌል ዮሃንስ ምዕራፍ 20 ፍቕዲ 18 ዘሎ ማለት እዩ። ጎይታናን ኣምላኽናን መድሓኒትናን ኢየሱስ ክርስቶስ እዚ ዝበላ ንመን እዩ? እዚ ሃይለ ቃል ዝበላሲ ንመን እዩ ከም ኢልዋ ከምዚ ግበሪ ከምዚ በሊ ዝበላሲ ንመን እዩ? እሺ ኣብዚ ክንርዳእ ዝግባና እዚ ሃይለ ቃል እዚ ማእሲ ዛሪቦ ንመን ይኸይልዎ ተራይልና ቃል ይወስማዓልና ንመን ኢልዎ ንዝብል ንማርያም መግደላዊት ኢልዋ ማእሲ ከዛሪብዎ እንተራይልና ማእሲ ዛሪቦ ኣበይ ናይ ግዜ ማለት እዩ ከፊትኩም ትምለሱ ትኽእሉ ኢኹም ፀገም ኮነ ቃል ይወስማዓልና ኣብ ግዜ ትንሳኤ ማለት እዩ። ስለዚ ናብ ኣሕዋተይ ኪድን ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ በልዮም በላ። ጎይታና ኣምላኽናን መድሓኒትና ኢየሱስ ክርስቶስ እዚ ዝበላ ንማርያም መግደላዊት እዩ። ድሕሪ ትንሳኤኡ ነዚ ቃል ዝተዛረቦ ብዛዕባ ነገረ ስጋዊኡ ካብ ነገረ መለኮቱ ፈልዩ ንኸረድእ እዩ ማለት እዩ። ብዛዕባ ስጋዊኡ ካብ ነገረ መለኮቱ ፈልዩ ንኸረድእ እዩ። ከም ዝፍለጥ ኣብ መንጎ ጎይታናን ኣምላኽናን መድሓኒትናን ኢየሱስ ክርስቶስን ደቀ መዛሙርቱን ሓደ ዓይነት ውልድነት ካብ ኣቦ የብሎምን ማለት እዩ። ሓደ ዓይነት ውልድነት ካብ ኣቦ የብሎምን። ኣብዚ ኣብቲ ዝሓለፈ ከም ዝረኣናዮ ነገር ኣብ ማርያም ንጎይታና ኣምላኽና መድሓኒትና ኢየሱስ ክርስቶስ ወዲ ዮሴፍ ይብልዎን ሓቀይ ከምኡ ዝብል ርያና ወዲ ዮሴፍ ዝብልዎሲ ኣለዉ እዚ ትምስጢር ስለዚ ተረድእዎ ማለት እዩ። ወዲ ዮሴፍ እዚኣ ደኣ ሰብኣይቲ ፀራብን እንዳይብላ ነደና ቅድስት ድንግል ማርያም ማለት እዩ። እዚ ግን ፍፁም ጌጋ እዩ። ኣቦና ቅዱስ ዮሴፍ ነደና ቅድስት ድንግል ማርያም ዝተሓፀያ ንክሕልዋ እዩ ተሓፂዋ ንክሕልዋ ተሓፂዩ ምስ ጠነሰት ከዓ ኣብ ግዜ ሓሳብ ገዲፋ ከይምስ ደለየ መልኣከ እግዚኣብሔር ተገይፁ ብመንፈስ ቅዱስ እያ ጠኒሳ ስለዚ ኣይትሕደጋ ኣይትግደፋ ኢልዎ ማለት እዩ። ስለዚ ኣብዚ ድማ ዘሎ ብዛዕባ ነገረ ስጋዊውን ካብ ነገረ መለኮቱ ፈልዩ ንኸረድእ እዩ። ኣብ መንጎ ጎይታናን ኣምላኽናን መድሓኒትና ኢየሱስ ክርስቶስን ደቂ መዛሙርትን ከዓ ሓደ ዓይነት ውልድነት
ካብ ኣቦ የብሎምን። ንሱ ማለት ኢየሱስ ክርስቶስ ኣብ ሕቑፊ ኣቦኡ ዝነብር ኃጢአት ዘይፈጸመ ዝተሰገወ ቃል ስለ ዝኾነ ካብ ጥንቲ ካብ ዘለዓለም ካብ ኣብ ዝተወልደ ስለ ዝኾነ ናብ ኣቦይ በለ። ክደግመልኩም ንሱ ማለት ኢየሱስ ክርስቶስ ኣብ ሕቑፊ ኣቦኡ ዝነብር ኃጢአት ዘይፈጸመ ዝተሰገወ ቃል ስለ ዝኾነ ካብ ጥንቲ ካብ ዘለዓለም ካብ ኣብ ዝተወልደ ስለ ዝኾነ ናብ ኣቦይ በለ። ሓቀኛ ውሉድ ናይ ኣብ ስለ ዝኾነ ከምኡ እውን ካብ ኣካላተ ሥላሴ ብስጋ ዝተገልጸ ስለ ዝኾነ እዩ። ንሐዋርያት ኣቦኹም ዝበሎም ከዓ ናቱ ፍጡራን ስለ ዝኾኑ ከምኡ እውን ጸጋ ተዋሂብዎም ብመንገዱ ስለ ዝተመላለሱ ዝረኸቡ ኣቦነት እዩ ማለት እዩ። ኣብ ሮሜ ምዕራፍ 1 ፍቕዲ 5 ከምኡ እውን ኤፌሶን ምዕራፍ 1 ፍቕዲ 5 ክንምልከት ንኽእል ኢና ማለት እዩ። ብዛዕባ እቲ ኣምላኸይን ኣምላኽኩምን ዝበሎ ከዓ ኣምላኸይ ዝበለ ነገረ ስጋዊ እዩ ማለት ስጋ ከም ዝተዋሃሃደ ንኸረድ እዩ ማለት እዩ። ኣምላኸይ ዝበለ ስጋ ከም ዝተዋሃደ ንኸረድ እዩ። ብምስሊ ኃጢአተኛ ስጋ ከም መስዋዕቲ ኃጢአት ልኢኹ ነቲ ኃጢአት ኮነኖ። ንመን ኮነኖ? ነቲ ኃጢአት ኮነኖ። ኣብ ሮሜ ምዕራፍ 8 ፍቕዲ 3 ክሳብ 4 ዘሎ ማለት እዩ። ኣምላኽ እንከሎ መልክዕ ባርያ ስለ ዝወሰደ ኣርአያ ብምዃን ትሕትና ንኽምህረና ነዚ ቃል ተዛረበ። ሐዋርያው ቅዱስ ጳውሎስ ነዚ ኸብርህ ከሎ ንሱ ኢሉ ንሱ ብባህሪኡ ኣምላኽ እኳ እንተኾነ ነቲ ምስ ኣምላኽ ዝነበሮ ማዕርነት ኣይገድፍን ኢሉ ኣይተኸራኸረን። እንተኾነ ሰብ ብምዃን መልክዕ ባርያ ብምውሳድ ብገዛእ ፍቓዱ ንርእሱ ድኻ ገበረ። ንርእሱ ትሕት ብምባል ክሳዕ ሞት ረኳዳ ክሳዕ ኣብ መስቀል ምማት ተኣዘዘ። ፊልጵስዩስ ምዕራፍ 2 ፍቕዲ 6 ክሳብ 8 ማለት እዩ። ብንብረቱ ብመልክዕ ባርያ ወሲዱ ብስጋ ዝተገልጸ ነቲ ዝበደለ ወዲ ሰብ ናፃ ገይሩ ምስ ኣምላኽ ንኽዓርቆ እዩ። ንሱ ሓሰረ ዝበሎ ነቲ ብዘመነ ስጋዊኡ ካባና ባርያ ተመሲሉ ንዝተመላለሶ ዘረድ እዩ ማለት እዩ። ነዚ መልክዕ ባርያ ስጋ ማለት መልክዕ ባርያ ከምኮልና ስጋ ብምልባሱ ከረድእ ኣምላኸይ በለ። እንተ ደቂ መዛሙርቱ ግና ናይ ብሓቂ ኣምላኾም እዩ። ምኽንያቱ ፈጢርዎምን ጸጊቦምን እዩ። ምስሊ ኢልና ናብተን ኣሕዋተይ ዝብላ ቃላት ምስ እንርኢ ኣሕዋተይ ስለ ዝበለ ጥራይ ሐዋርያ ብስጋ ኣሕዋት እዮም ክንብል ይከኣል ዶ? ተራእየልና ቃል ስለ ዝተጻሕፈኸ ካብ ኣቦኡ ዝተወልዱ ኣሕዋቱ እዮም ኢልና ክንድምድሞ ይግባአና ዶ ንዝብል ብስጋ ካብ ኣዲዮ ዝተወልዱ ከም ዘይኮኑ ኩላትና እንፈልጥ ሓቂ እዩ ማለት እዩ። ኣሕዋተይ ዝበሎም ትምህርቱ ስለ ዝተቐበሉ ምስኡ እውን ስለ ዝተመላለሱ እዩ። ኣምላኸይ ዝበሎ እውን ልክዕ ከምኡ ብምስጢረ ስጋዌ ዝለበሰ ምዃኑ ስጉው እውን ብመቃብር በስቢሱ ከም ዘይተረፈ እንታይ ዳ ምስ ስጉኡ ከም ዝተንስአ ንኸረዳእና እዩ ማለት እዩ።
ብዙሓት ብዛዕባ ናይ ወልደ እግዚኣብሔር ካብ ኦርቶዶክስ ተዋህዶ ወፂኦም ዝኸዱ እምነት እኳ ይበሃለን እዩ ትካል ይበሃል። ምክንያቱ እምነት ሓንቲ እያ ፈትዮም ፀልዮም እምነት ሓንቲ እያ ይፈሰን ዘሎ ግልፂ ገይሩ ቀሚጥልና ኣሎ ማለት እዩ። ሓንቲ እምነት ሓደ ጎይታ ሓንቲ ጥምቀት እዩ ማለት እዩ። ስለዚ ንፅርት እያ እምነት ማለት እዩ። እምነትና ከዓ ካብ ዓለመ መላእክቲ ዝጀመረት እያ። ስለዚ ካብዛ እምነት እዚኣ ካብዛ ናይ ጥንቲ ዝኾነት እምነት ወፂኦም ዝኮኑ ብዙሓት ትካላት ኣለዎ ማለት እዩ። ቁጥሮም ከባቢ ሓዝክዎም ዘለኹ ብዙሓት እዮም። ስለዚ ንሶም እንታይ እዮም ዝብሉ ብዛዕባ ወልደ እግዚኣብሔር ማለት ብዛዕባ እግዚኣብሔር ዝህብዎ ዝምህርዎ ትምህርቲ ጉጉይ ዝኾነ ትምህርቲ ኣሎ ማለት እዩ። ስለዚ እንታይ ንሱ ከዓ ከም በዓል ኪሆባ ወትኒስ ዝኣመሰሉ ብፅሒ ሓሳውያን ማለት ንዓና ዝመሰለ መስሓትታት ማለት ዘስሕቱ ኣሎ መናፍቃን ማለት ይፈልጥ ገና ንሱ እንታይ ዝብሎ ሕጂ ፍጡር ክብሉ ይስምዑ ማለት እዩ። እግዚኣብሔር ወልድሲ ፍጡር እዩ ፍፁም ጌጋ እዩ። ምክንያቱ እግዚኣብሔር ፈጣሪ ዳ እምበር ፍጡር ኣይኮነን ማለት እዩ። ፍጡር ዝኾነሉ እዋን የለን ብኸመይ መልክዕ ይኸውን ክኸውን ኣቀዲምና ሓሪእና ኢና እዚ ፍጡር እዩ ዝብል ፍፁም ጌጋ እዩ። ሕጂ ነቲ ስጋ ዝለበሶ ብስጋ ዝገብሮ ነበረ ተግባር ፍጡር ሰብ ገይሮም ወሲዶም ማለት ፍፁም ኣምላክ ፍፁም ሰብ ኢና ዘለና ማለት እዩ። ንዓና ንኸድሕነና እንታይ ገበረ ስጋ ባርያ ስጋ ለበሰ ማለት እዩ። ካብ ድና ማለት ካብ ስጋ ስጋ ካብ ነፍሳ ነፍሲ ወሲዱ ፍፁም ኣምላክ ፍፁም ሰብ ኮይኑ ንዓና ድሕነ ፈፂሙልና ማለት እዩ። እዚ ክፍፅመልና ከሎ ግን ኣምላኽነቱ ገዲፉ ወይ ከዓ ኣምላኽነቱ ሓዲጉ ይኮነን ፍፁም ሰብ ኮይኑ ጥራሕ ኢልና ይኮነን ንሪኦ ፍፁም ኣምላኽ ፍፁም ሰብ ክንጎልና ጂ ኣባና ፍፁም ሰብ የለን ማለት ፍፁም ሰብ የለን ክንጎለና ንሕና በተደጋጋሚ ኣብ ሓጢኣት ንወድቕ ሰባት ኢና። እግዚኣብሔር ዊል ግን ካብ ኣድና ቅድስት ድንግል ማርያም ካብ ስጋ ስጋ ካብ ነፍሳ ነፍሲ ምስ ወሰደ ፍፁም ኣምላኽ ፍፁም ሰብ ምስ ኮነ ብዘይካ ሓጢኣት ኩሉ ፈፀሞ ንሕና ክንፍፅሞ ዝግባና ኩሉ ፈፀሞ ብዘይካ ሓጢኣት ማለት እዩ። ንሕና ግን ኩሉ ክንፍፅሞ ይንኽእልና ኣብ ሓጢኣት ንወድቕ ኢና ብነቢብ ብሃልዮ ብገቢር በዚኦም ኣብ ሓጢኣት ንወድቕ ኢና ማለት እዩ። እቲ መለኮታዊ ሓይሉን እቲ ስጋ ዝለበሶን ፈላልዮም ስለዚ ተረድእዎ እግዚኣብሔር ወልድ ማለት ኢየሱስ ክርስቶስ ፍጡር ይብሉ ፍፁም ጌጋ ዝኾነ ስሕተት እዩ ማለት እዩ። እቲ መፅሓፍ ቅዱስ ባዕልኻ ክትርጉሞ እንተኣ ጀሚርካ ቃል ይቐትል እዩ ቃል ይጥፋእካ እዩ ማለት እዩ። ትርጉም ከዓ ሂወት የውህብ እዩ። ትርጓሚኡ ክርድኡ ስለዘይከኣሉ ፍጡር እንዳብሉ ይዛረቡ ማለት እዩ። ንሕና ግን እቲ ስጋ ዝለበሰ እቲ ኣብ መስቀል ተሰቂሉ ዘድሓነና ብሕጂ እውን መፂኡ ዝኩንን ዝፈርድ ኣምላኽ ንሱ እዩ። ብዘይካ እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝለየበ ሓደ እኳ የልቦን። ወንጌል ዮሃንስ 3:13 እቲ ካብ ላዕሊ ዝመፅእ ዘሎ ንሱ ልዕሊ ኩሉ እዩ። ወንጌል ዮሃንስ 3:31 ስለዚ ብዛዕባ መበገስ ጠቕስና ብስጋ ዝተገልፀ ምዃኑ ዘረዱ ዝተዛረቦ ቃል ምዃኑ ክንርዳእ ይግባአና ማለት እዩ። ካብ ዝቐፂሉ ዘለና ክርስቶስ ከዓ ኩሉ መንግስትን ስልጣንን ሓይልን ስዒሩ እታ መንግስቲ ንእግዚኣብሔር ኣቦ ምስ ወፈያ ሽዑ መወዳእታ ክኸውን እዩ። ከመይ ንኩሎም ጸላእቱ ኣብ ትሕቲ እጋሩ ክሳዕ ዝገርሮም ክነግስ ይግብኦ እዩ። እቲ ክድምሰስ ዘለዎ ናይ መወዳእታ ጸላኢ ከዓ ሞት እዩ።
ኣምላኽ ንኩሉ ኣብ ትሕቲ እግሩ ኣግዚኡሉ እዩ ንኩሉ ኣግዚኡሉ እዩ ክብል ከሎ ነቲ ከም ዝገዝኦ ዝነበረ እግዚኣብሔር ኣቦ ከም ዘይምልክት ጉሁድ እዩ። ኩሉ ምስ ተገዛኣሉ ግና ኣምላኽ ኩሉን ኣብ ኩሉን ምእንቲ ኩሉን ውሉድ ንገዛእ ርእሱ ነቲ ኩሉ ዝገዝአሉ ክገዝእ እዩ እንዳበለ እውን ኣብ ቀዳማይ ቆሮንቶስ ምዕራፍ 15 24 ክሳብ 28 ዘሎ ክንምልከት ንኽእል ኢና ማለት እዩ። ኣራይ እዚ ትማሊ ርኢና ይገነርና ኢና ናብቲ ናይ ትማሊ ኣቲና ኣለና ሕጂ ማለት እዩ። ስለዚ ምድጋም ከይኮነና ንዕኡ እንተደኣ ሃልዩ ካልእ እሞ ክንርኢ ወላ እውን ሰዓት ዳርጋ ዝኾን ስለዝተዛሃበና እቲ ተሪፉ ዘሎ ግዜ ንዝማረ ዝኸውን ግዜ እውን የድልየና ስለዝኾነ ሓንቲ እዚኣ ክብለኩም እሞ ድሕሩ ከኣኽለና እዩ ማለት እዩ። ቀፂያ ዘላ ሓቶ እንታይ ትብል ኣቦይ ካባይ ይዓቢ እዩ ትብል እያ ማለት እዩ። ኣብ ወንጌል ዮሃንስ ምዕራፍ 14 ፍቕዲ 28 ዘሎ ሃይለ ቃል ማለት እዩ። ኣቦይ ካባይ ይዓቢ እዩ። ነዚ ቃል ናይ ጎይታና መድሓኒትናን ኢየሱስ ክርስቶስ ትርጉም ዘይተረድኡ ወገናት ወልድ ከምዚ ስለ ዝበለ ካብ ኣቦ ይንእስ እዩ ይብሉ። ነገር ግና እዚ ኣዘራርባ እዚ ኣንፈቱ ዝሰሓተ እዩ። እግዚኣብሔር ኣቦ ካብ እግዚኣብሔር ወልድ ብባህሪኡን ብኣምላኽነቱን ኣይበልፅን ኣይዓብን ድማ እዩ። ምክንያቱ እግዚኣብሔር ወልድ ምስ እግዚኣብሔር ኣቦ ሓደ ስልጣን፣ ሓደ ህላዌ፣ ሓደ ኣምላኽነት፣ ሓደ ፍቃድ ስለ ዘለዎም ብኩሉ ነገር ኣብ ኩሉ ነገር ማዕረ እዩ ማለት እዩ። ስለምንታይ ደኣ ኣቦይ ካባይ ይዓቢ እዩ በለ እንተበልና ንምስጢረ ስጋዊኡ ንኸረድእ እዩ። ካብ ኣካላት ስላሴ ብፍሉይ ኣካሉ ስጋ ስለ ዝለበሰ ወልድ ጥራይ እዩ። ስጋ ዝለበሰ መን ጥራይ እዩ? እግዚኣብሔር ወልድ ጥራይ እዩ። ኣምላኽ እንከሎ ኣብ መልክዕ ኣብ መብልዒ ማል ተወልደ በብቁሩ ከም ሰብ ዓበየ ኣብ ምድሪ እውን ተመላለሰ መልክዕ ባርያ ወሰደ ተገርፈ ተሰቃየ እቲ ዝኸፍአ ናይ መስቀል ሞት እውን ምእንቲ ደቂ ሰባት ብስጋ ሞተ። እዚ ኩሉ ትሕትና ብስጉዳ ይቀበል እምበር ካብ ኣምላኽነቱ ኣብ ግዜ ስጋዊኡ ዝጎደሎ የብሉን ማለት እዩ። ነዚ ስጋዊኡ ንኸረድእ እምበር ኦ ኣቦይ ያለታ ኣቦይ ካባይ ይዓቢ እዩ ኣቦ ካባይ ይዓቢ እዩ በለ። ነዚ ስዕብ መፅሓፍ ቅዱሳዊ መረዳእታታት ክንምልከት ንኽእል ኢና ማለት እዩ። ንሱ ብባህሪኡ ኣምላኽ እኳ እንተኾነ ነቲ ምስ ኣምላኽ ዝነበሮ ማዕረነት እንታይ ገብረና እንተቦ ኣይገድፍን ኢሉ ኣይተኸራኸረን። እንተኾነስ ሰብ ምዃን መልክዕ ባርያ ብምውሳድ ብገዛእ ፍቃዱ ንርእሱ ድኻ ገበረ። ንሱ ንርእሱ ትሕት ብምባል ክሳዕ ሞት ረኳ ደኣ ክሳዕ ኣብ መስቀል ምማት ተኣዘዘ እናበልና ፊልጵስዩስ ምዕራፍ 2 ፍቕዲ 6 ክሳብ 8 ርኢናዮ ነበርና ማለት እዩ። ኣብዘን ጥቕስታት ኣብ ፍቕዲ 6 ምስ እንምልከት ንሱ ብባህሪኡ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን ይብል።
ማዕረ ኣምላኽ ወይ ባህሪ ኣምላኽ ከምኡውን ምስሊ ኣምላኽ ክንሱ ኣምላኽ እየ ከይበለ ንፍጡሩ ከይነዓቐ መልክዕ ባርያ ወሰደ። ካልኣይ ቆሮንቶስ ምዕራፍ 4:4 ነዚ መልክዕ ብምውሳዱ ኣብ ኣምላኽነቱ ዝኾነ ዝውሰኾ ወይ ዝጎሎ ኣይኮነን። ስጋ ሰብ ለቢሱ መልክዕ ኣገልጋሊ ብምውሳድ ገለ እኳ ከምዘይብሉ ምስ መሰለ ጎይታናን መድሓኒትናን ኢየሱስ ክርስቶስ ቀደም ብዘማሪ ቅዱስ ዳዊት ኣቢሉ ብዛዕባ እዚ ክገልጽ ከሎ ከም ዝበለ ኣነ ሓሰኻ እምበር ሰብ ኣይኮንኩን ብሰብ ዝተናዓቅኩን ኩሉ ሰብ ዘላገጸለይን እየ ይብል መዝሙረ ዳዊት መዝሙር 22:6 እዚ ብዛዕባ መከራ ስቕለቱ ዝተዛረቦ እዩ። ሰብሲ ኣይኮንኩን ዝብላ ቃላት ከዓ ኣምላኽ ምዃኑ ንምብራህ ዝተዛረበን እየን ማለት እዩ። ኣብ ዘመነ ስጋዊኡ ናይ ኣምላኽነቱ ግብሪ ይገብር ነይሩ እዩ። ኣብ መሬት ኣብ ዝተመላለሰሉ ከዓ ኣብ ዝፋኑ ይምስገን ነበረ። ግና ከምቲ ኣቡነ ሽኖዳ ሳልሳይ ኣብ መግለፂ ጸሎተ ሃይማኖት መጽሓፎም ዝበልዎ እቲ ወዲ ሰብ ብስጉ ዝተፃወሮ ውርደት ከምቲ ኣብ መስቀል ዝተሰቀዮ ይዓቢ። እቲ ኣምላኻዊ ህልውና ናይዚ ዝተሰገወ ሰብነት ግና ምስኡ ህልው ነበረ። ስጋ ብምልባሱ ካብ ኣምላኽነቱ ዝጎደለ የብሉን። ወልዲ ባዕሉ ኣነን ኣቦን ሓደ ኢና በለ። ስለዚ ኣነን ኣቦን ሓደ ኢና ዮ እንትደኣ ሃልዩ ሓደ ምዃኖም እዩ ዝገልፀና ዘሎ ኣብ ወንጌል ዮሃንስ ምዕራፍ 10:30 ዘሎ ማለት እዩ። ከምኡውን ኣነ ኣብ ኣቦ ከም ዘለኹ ኣቦ እውን ኣባይ ከም ዘሎ ኣይተኣምኑን ኢኹም እንዳበሉ ወንጌል ዮሃንስ ምዕራፍ 14:10 ክንምልከት ንኽእል ኢና ማለት እዩ። ስለዚ እምበር ኣብ ኣጋእዝቲ ሥላሴ እንታይ የለን ምብልላት የለን ማለት እዩ። ስለዚ ኣብዚ ከኣኽለና እዩ ቀፂል ዘሎ ሕቶ ኣለና እዩ። እቲ ሕቶ ኣብ ዝቕፅል ክንቅፅሎ ኢና። ምክንያቱ እንተደኣ ነዊሕ እውን መሓዙ ቁርብ ከየሸግረና ንሎሚ ግን ኣብዚ ኣኽለና ኣብ ዝቕፅል እንቕፅሎ ሕቶ ግን እንታይ ዝብል ክኸውን እዩ? ክርስቶስ ናይ ዘይረአ ኣምላኽ ምስልን ልዕሊ ኩሉ ፍጥረትን ዝኾነ በኩሪ ወዲ እዩ ንእግዚኣብሔር ዝብል ኣብ ቆላስይስ ምዕራፍ 1:15 ዘሎ ኣልዒልና ክንዛረብ ኢና። እግዚኣብሔር ንዝነበረና ግዜ ባሪኹን ቀዲሱን ስለዝሃበና ክብርን ምስጋናን ኣምልኾን ውዳሴን ንዘላለም ንዑ ይኹን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይትአኮቶ ይትሰባህ ስሙ ለእግዚአብሔር አምላክነ ወትረ ወኩሉ ጊዜ ወኩሉ ሰዓት ቃል ሥጋ ኮነ።